ናይ ሎሚ መጽናዕትና፣ ከምቲ ኩላትኩም ሓሳብኩም ክትህቡ ዝጸናሕኩም፣ ካብ ዮሃንስ 17፣ ካብ 14 ክሳብ 26 ዘሎ እዩ። ካብ 14 ክሳብ 17 ከንብብ እሞ፣ ካብኡ ተበጊሰ ብቐጥታ ናብቲ እግዚኣብሔር ዝመሃረኒ ክሓልፍ እየ ማለት እዩ። ከምዚ ይብል፣ "ኣነ ቃልካ ሃብክዎም፣ ከምቲ ኣነ ካብ ዓለም ዘይኮንኩ፣ ንሳቶም እውን ካብ ዓለም ኣይኮኑን እሞ፣ ዓለም ጸልኣቶም። ካብቲ ክፉእ ክትሕልዎም እምበር፣ ካብ ዓለም ክተውጽኦም ኣይኮንኩን ዝልምን ዘለኹ። ከምቲ ኣነ ካብ ዓለም ዘይኮንኩ፣ ንሳቶም እውን ካብ ዓለም ኣይኮኑን። በቲ ሓቂ ቀድሶም፣ ቃልካ ሓቂ" ኢሉ። እግዚኣብሔር ስሙ ይባረክ። እዚ ክፍሊ እዚ ካብ ናይ ዝሓለፈ ሰሙን ዝቐጸለ ክፍሊ እዩ። ከምቲ ኣብ ዝሓለፈ ሰሙን ዝበልናዮ፣ እዚ ክፍሊ እዚ ጀሚሩ ክሳብ ዝውድእ ብዛዕባ እቲ ኢየሱስ፣ ብዛዕባ ገዛእ ርእሱን፣ ብዛዕባ እቶም ደቀ መዛሙርቱን፣ ብዛዕባ እቶም ብስብከት ደቀ መዛሙርቱ ዝድሕኑ፣ ወይ ድማ ብዛዕባ ነፍሲ ወከፍ ኣማኒ ዝጸለዮ ጸሎት ዝዛረብ ክፍሊ እዩ እዚ ክፍሊ እዚ። ዝሓለፈ ሰሙን ኢየሱስ ብዛዕባ ገዛእ ርእሱ ናብ እግዚኣብሔር ኣቦ ዝጸለዮ ጸሎት ርኢና ኢና ደው ኣቢልና ኔርና። ኣብ ናይ ሎሚ መጽናዕትና ድማ ነቲ ብዛዕባ ደቀ መዛሙርቱን ብዛዕባ ኩሉ ብስሙ ንዝኣምኑ ዝጸለዮ ጸሎት ክንርኢ ኢና። ኣሜን። ቁጽሪ 14 ክጅምር ከሎ ጽቡቅ ጌርኩም ቅዱሳን ስምዑኒ፣ ሓደ ኣገዳሲ ትምህርቲ ክንመሃር ኢና ሎም መዓልቲ። ቁጽሪ 14 ክጅምር ከሎ እንታይ ኢሉ እዩ ዝጅምር? "ኣነ ቃልካ ሃብክዎም" ኢሉ እዩ ዝጅምር። ኣሜን። እዛ "ኣነ ቃልካ ሃብክዎም" ትብል ኣዝያ ሓጻር ቃል እያ፣ ትርጉማ ግን ኣዝዩ ጥልቂ እዩ። "ኣነ ቃልካ ሃብክዎም" ኢሉ ሲ ብኣርባዕተ ነጥቢ እዩ ዓጽይዎ። እና እዚ "ኣነ ቃልካ ሃብክዎ" ዝብል ቃል ምትንታን ዘድልዮ ጥቕሉል ሓሳብ እዩ። እዚ ብትግርኛና ቃልካ ዝብል ዘሎ ብግሪክ በዓል ቴዲ ተዝገልጽዎ ጽቡቕ ነይሩ። ሎጎስ ዝብል ትርጉም እዩ ዘለዎ። ኣሜን። ሎጎስ ማለት ድማ እንታይ እዩ? ቃል ወይ ዘረባ ወይ መደረ ወይ ካልእ ሰብ ዝተዛረቦ ዘረባ፣ እግዚኣብሔር ዝበሎ ድንጋገ፣ ኣዋጅ፣ ፍርዲ፣ ውሳኔ፣ ትእዛዝ፣ ካብ እግዚኣብሔር ዝተዋህበ ሕጊ ወይ መምርሒ፣ ትእዛዝ፣ መትከል፣ ወይ እቲ እግዚኣብሔር ብነቢያቱ ተዛረቦ ትንቢታት፣ ትምህርትታት፣ ኣስተምህሮታት ወይ ድማ ሰረተ እምነት ማለት እዩ። እግዚኣብሔር ይመስገን። ኣሜን። "ቃልካ ሃብክዎም" ዝብል ቃልሲ ብጣዕሚ ብዙሕ ነገር ዝሓዘ ቃል እዩ። ኢየሱስ ጎይታ እዩ። ጎይታ ኢየሱስ "ኣነ ንቃልካ ሃብክዎም" ክብል ከሎ እምበኣር ሕግኻ፣ ስርዓታትካ፣ ትእዛዛትካ፣ መምርሂታትካ፣ መትከልካ፣ ድንጋጌታትካ፣ ውሳኔታትካ፣ ብዓብዩ ኸዓ ንገዛእ ርእሰይ ሃብክዎም እዩ ዝብል ዘሎ። ኢየሱስ ጎይታ እዩ። ኣሜን። ናይ እግዚኣብሔር ቃል ህይወት እዩ፣ መምርሂ እዩ፣ መዕቆቢ እዩ። ናይ እግዚኣብሔር ቃል ንኹሉ ዝፈጠረ ልዕሊ ኩሉ ዘለዓለማዊ ቃል እዩ። ጎይታ ንደቀ መዛሙርቱ እምበኣር እቲ ዝዓበየ ህያብ ሂብዎም። ኣሜን። ኣብ ምሳሌ 3 ካብ 1 ክሳብ 2 እንታይ ይብልሲ? "ወደየ፣ ምንዋሕ መዓልትታትን ዓመታት ህይወትን ሰላም ክውስኸልካ እዩ እሞ፣ ንሕገይ ኣይትረስዓዮ፣ ልብኻ እውን ንትእዛዘይ ይሃልዎን" ይብል። እቲ ካብ ጎይታ ዝተቐበልናዮ ቃል ዝሰርሕ ወይ ተጠቀምቲ ናይቲ ዝተቐበልናዮ ቃል እንኸውን መዓስ እዩ እንድሕር ኢልና፣ ነቲ ቃል ምስ እንህልዎ፣ ማለት ነቲ ቃል ክንገብሮ ከለና እዩ። ኣሜን። ቃል ኣምላኽ ክንሰምዕ ንኽእል ኢና። ቃል ኣምላኽ ሙሉእ መዓልቲ፣ ሙሉእ መዓልቲ ስብከት ክንሰምዕ ክንውዕል ንኽእል ኢና። ሙሉእ መዓልቲ ቪድዮ ክንርኢ ንኽእል ኢና። ሙሉእ መዓልቲ ፓልቶክ ኣቲና እውን ቃል ኣምላኽ ክንሰምዕ ንኽእል ኢና። በቲ ዝሰማዕናዮ ቃል ክንነብር እንድሕር ዘይጀሚርና፣ ነቲ ዝሰማዕናዮ ቃል ግን ተግባራዊ ክንገብሮ እንተዘይክኢልና፣ እቲ ቃል ኣይሰርሕን። እግዚኣብሔር ይመስገን። እቲ ቃል ዋላ እኳ ህያውን መስለጥን እንተኾነ፣ ዘስልጥ መዓስ እዩ እንድሕር ኢልና፣ ክንቅበሎ ከለና እዩ። ነቲ ቃል ተግባራዊ ክንገብሮ ከለና ጥራይ። ኢየሱስ ጎይታ እዩ። ናይቲ ቃል ውጽኢት ንሪኦ መዓስ እዩ? እቲ ቃል ኣብ ህይወትና ብእምነት ምስ ዝሓብር ጥራይ እዩ። እንተዘይኮይኑ ኣብ ህይወትና ዝመጽእ ለውጢ ኣይክህልውን እዩ። እግዚኣብሔር ስሙ ይባረክ። ዳዊት ኣብ መዝሙር 119 ቁጽሪ 11 እንታይ ኢሉ ሲ? "ንዓኻ ምእንቲ ከይብድልሲ ንቓልካ ኣብ ልበይ ኣቖርክዎ" ኢሉ። ኣቆርክዎ ማለት ሃቢኤዮ፣ ዓቂበዮ ማለት እዩ። ዳዊት ንቃል እግዚኣብሔር ክዓቁር ዝገበሮ እንታይ እዩ እንድሕር ኢልና፣ መታን ንፈጣሪኡ ከይብድል እዩ። እቲ ቃል እንታይ እዩ ዝገብር እንድሕር ኢልና፣ ንፈጣሪና ከይንብድል ይዛረበና፣ ይሟገተና፣ ግደፍ ይብለና፣ ከም እነገናዝብ ይገብረና። ክብሪ ንጎይታ ይኹን። ኣሜን። ስለምንታይ ዲና ካብ ዝሙት ንርሕቕ፣ ካብ ስርቂ ንርሕቕ፣ ካብ ሓሶት ንርሕቕ? እቲ ቃል እኮ ኣብ ውሽጥና እኮ ስለ ዘሎ እዩ። እቲ ቃል ኣብ ውሽጥና ኮይኑ ናይቲ ቃል መንፈስ ኩሉ ግዜ ነቲ ሓቂ ስለ ዘፍልጠና እኮ እዩ። ዳዊት እንታይ ኢሉ ሲ ኣብ መዝሙር 119 ቁፅሪ 18 ሲ፣ ኣብ ሕግኻ ወይ ድማ ኣብ ቃልካ ተኣምራት ክርእይሲ የዒንተይ ክፈተለይ ኢሉ። ካብዚ ቃል እንታይ ኢና ንርዳእ? ናይ እግዚኣብሔር ቃል ቃል ጥራሕ ከም ዘይኮነ ኣብ ውሽጡ ብዙሕ ሃብቲ ከም ዘሎ ኢና ብቐሊሉ ንርዳእ። ክብሪ ንጎይታ ይኹን። ኣሜን። ካብ መዝሙር 119 ከይወፅኣ ናብ 105 ድማ ከምዚ ይብል፣ ቃልካ ንእግረይ መብራህቲ ንመንገደይ ብርሃን እዩ ይብል። ናይ እግዚኣብሔር ቃል እንታይ እዩ? ንእግርና መብራህቲ ንመንገድና ድማ ብርሃን እዩ። ኣሜን። እዚ ቃልካ ሃብክዎም ዝብል ቃል ተራ ቃል ከም ዘይኮነ ከርእየኩም ስለ ዝደለኹ እየ ዝነግረኩም ዘለኹ። እቲ ቃል ኣብ ውሽጥና ምስ ኣተወ ንእግርና መብራህቲ ንመንገድና ብርሃን እዩ ዝኸውን። ኣለኹም ዶ ምሳይ ቅዱሳን? ኣብ ምሳሌ 30 ቁፅሪ 5 ድማ እንታይ ይብል ሲ፣ ቃል ኣምላኽ ብዘሎ ኩሉዕ እዩ። ቃል ኣምላኽ ብዘሎ ኩሉዕ እዩ፣ ንሱ ነቶም ናብኡ ዝዕቀቡ ዋልትኦም ይብል። ኣሜን። ቃል ኣምላኽ እንታይ እዩ? ብዘሎ ኩሉዕ እዩ፣ ንሱ እቲ ቃል ነቶም ናብኡ ዝዕቀቡ ዋልትኦም ይብል። ቃል ኣምላኽ እንታይ እዩ? ከምቲ ክብለኩም ፀናሕኩ ኩሉዕ ማለት ክሊር፣ ፅሩይ። እቶም ናብኡ ዝዕቀቡ ኣብቲ ቃል ዝውከሉ ማለት እዩ። ኣብቲ ቃል ዝድገፉ ማለት እዩ። ኣብቲ ቃል ዝእመኑ ማለት እዩ። እቲ ቃል እንታይ ይገብሮም? ዋልታ ይኾኖም። ኢየሱስ ክርስቶስ ጎይታ እዩ። ኣብ ዕብራውያን 4:12 ኩላህና ንፈልጦ ቃል እንታይ ይብለና ሲ፣ ቃል ኣምላኽ ህያውን መስለጥን እዩ እሞ ካብ ክልተ ዝኣፉ ሰይፊ ዝበልሕ እዩ፣ ነብስን መንፈስን መፈላለዩን ኣካላት ኣንጎእን ክሳዕ ዝፈሊ ይሰጥም፣ ኣብ መሀላን ሓሳብን ልብን ከዓ ይፈርድ ይብለና። ኣብ ትንቢት ኢሳይያስ 40 ቁፅሪ 8 ድማ እንታይ ይብል ሲ፣ ሳዕሪ ይነቅጽ፣ ዕምባባ ይቕምስል፣ ቃል ኣምላኽ ግና ንዘለኣለም ይነብር ይብለና። ዋላ ኣብ መዝሙር 33 ቁፅሪ 4 ድማ ቃል እግዚኣብሔር ቅኑዕ እሞ ተግባሩ ኩሉ እውን እሙን ይብለና። ሃሌሉያ። ኣብ ኤፌሶን 6:7 ከይድና ክነንብብ ከለና ድማ ናይ እግዚኣብሔር ቃል ናይ መንፈስ ሰይፊ ከም ዝኾነ ይነግረና። ኣሜን። ኣብ ትንቢት ኤርምያስ 23 ቁፅሪ 29 ከይድና ክነንብብ ከለና ብዛዕባ ቃል ኣምላክ ክዛረብ ከሎ ድማ እንታይ ይብለና? ናይ እግዚኣብሔር ቃል ከም ሓውን ከምቲ ንኸውሒ ሓሸምሸም ዘብል መዶሻን ከም ዝኾነ ይዛረብ። ክብሪ ንጎይታ ይኹን። ቃለይ ዶ ከም ሓውን ከምቲ ንኸውሒ ሓሸምሸም ዘብሎ መዶሻን ኣይኮነን ይብል እግዚኣብሔር ይብል። ስለዚ ጎይታ ኢየሱስ ኣነ ንቃልካ ሃብክዎም ክብል ከሎ ብዛዕባ ዘን ከም ኣብነት ዝጠቐስክዎን ቃላት እዩ ዝዛረብ ዘሎ። ኣሜን። ጎይታ ኢየሱስ ንቃል እግዚኣብሔር ዝሃቦም እምበኣር በቲ ቃል ክነብሩ ከምቲ ተቐበልዎ ኮይኖም ክመላለሱን ክነብሩን እዮም። ንነፍሲ ወከፍና እዚ እቲ ዝተቐበልናዮ ቃል፣ እንሰምዖ ቃል፣ ዝተዋሃበና ቃል ክንነብረሉ ክንመላለሰሉ እዩ። እግዚኣብሔር ስሙ ይባረክ። ኣሜን። ጎይታ ኢየሱስ ኣነ ንቃልካ ሃብክዎም ክብል ከሎ እምበኣር ብዛዕባ እቲ ህያውን መስለጥን ዝኾነ ከየስለጠ ዘይምለስ ህይወትን መንፈስን ዝኾነ ኩሉ ብኡ ዝኾነ ብዛዕባ እቲ ሓለፋ ስሙ ዘኽበሮ ዘለዓለማዊ ንዘለዓለም ጸኒዑ ዝነብር ቃል እዩ ኣብዚ ዝዛረብ ዘሎ። ክብሪ ንጎይታ ይኹን። ኣነ ንስኻትኩም እውን ከምቲ ተቐበልናዮ ቃል ክንመላለስ ከምቲ እቲ ቃል ዝደልየና ኮይንና ክንነብር ኢና ተጸዊዕና። ስለዚ ከምቲ ቃል ኣምላኽ ዝምእደና ሰማዕቲ እቲ ቃል ጥራይ ዘይኮንና ገበርቲ ክንከውን ከለና እቲ ኣብቲ ቃል ዘሎ በረኸት ይረኽበና ማለት እዩ። ኣሜን። ብኣንጻሩ ድማ እንድሕሪ ከም ቃሉ ዘይንመላለስ ኮይንና በረኸት ናይቲ ቃል ዘይኮነስ መርገም እዩ ዝረኽበና። ስምዑ፣ ቃል ኣምላኽ ሲ እንታይ ኢሉ ሲ ህያውን መስለጥን ምስ በለ ሲ ካብ ክልተ ዝኣፉ ሰይፊ ይበልሕ ኢሉ። ቃል ኣምላኽ ክልተ ሳይድ እዩ ዘለዎ። ክልተ ሳይድ እዩ ዘለዎ ቃል ኣምላኽ ክንፈልጦ ዘለና። ቃል ኣምላኽ ክልተ ሴፍ፣ ክልተ እንታሽሙ እዩ ዘለዎ፣ ክልተ ገጽ እዩ ዘለዎ። እንድሕር ጌርካዮ፣ እንድሕር በቲ ቃል ተመላሊስካ ናይቲ ቃል በረኸት፣ ናይቲ ቃል፣ እቲ እግዚኣብሔር በቲ ቃል ገይሩ ክገብሮ ዝበሎ ነገር ይበጽሕ ኣባኻ ማለት እዩ። እንድሕር ግን ነቲ ቃል ዘይተኣዚዝካዮ ድማ ሳዕቤን ኣለዎ። ሰሚዕኹም ኣለኹም? ስለዚ ናይ እግዚኣብሔር ቃል ክልተ ገጽ ከም ዘለዎ ፈሊጥና፣ መታን እቲ እግዚኣብሔር ኣብ ህይወትና ዝለቆ በረኸት ክረኽበና ከም ቃሉ ክንነብር ይግብኣና እዩ። በቲ ዝተቐበልናዮ ብርሃን ክንመላለስ ይግብኣና እዩ። እንተዘይኮይኑ በንጻሩ እዩ ኣብ ህይወትና ዝፍጸም። ዘዳግም 28፣ ናብ ዘዳግም 28 ከይድና ክነንብብ ኮለና፣ እቲ ክፍሊ እቲ ከምቲ ኩላትኩም ምናልባት ኣንቢብኩምዎ ትፈልጥዎ ሰባት ከም ትፈልጥዎ ሲ፣ እቲ ክፍሊ እቲ ኣብ ክልተ ዝተመቕለ እዩ። ሓቀይ ዶ ቅዱሳን? ዘዳግም 28 ኣብ ክልተ ክፍሊ ዝተመቕለ እዩ። እቲ ቀዳማይ ክፍሊ፣ ቃል እግዚኣብሔር ኣምላኻ እንተሰሚዕኻ፣ ንኹሉ ትእዛዝ ተጠንቂቕካ እንተገበርካዮ፣ ኣብ ህይወትካ ዝኸውን ክኸውን ከሎ፣ እቲ ካልኣይ ክፍሊ ድማ በንጻሩ ንቃል እግዚኣብሔር ኣምላኽ እንተዘይሰሚዕኻ፣ ንኹሉ ትእዛዛቱ ተጠንቂቕካ እንተዘይገቢርካዮም፣ ብዛዕባ ዘስዕቦ ሳዕቤን እዩ ዝዛረብ። ስለዚ ቃል ኣምላኽ ናባና ክመጽእ ከሎ፣ ነዚ ክልተ ገጽ ሒዙ እዩ ዝመጽእ። ኣለኹም ዶ ቅዱሳን? ቃል ኣምላኽ ናባና ክመጽእ ከሎ፣ ክልቀቕ ከሎ፣ ነዚ ክልተ ገጽ ሒዙ እዩ ዝመጽእ። ቃል ኣምላኽ ክባርኸና ኢሉ እዩ ዝመጽእ፣ ክመልሰና ኢሉ እዩ ዝመጽእ፣ ከጸናንዓና ኢሉ እዩ ዝመጽእ፣ ክፍውሰና ኢሉ እዩ ዝመጽእ። በንጻሩ ግን ነዚ ቃል ክትነጽጎ ከለኻ ግን ዘስዕቦ ሳዕቤን ከም ዘሎ ክዛረብ ደስ ይብለኒ። ለባማት እንድሕር ኮይንና፣ ነቲ እግዚኣብሔር ንህይወትና ክኾነልና ኢሉ ዝለቆ ቃሉ ገንዘብና ክንገብሮ ይግብኣና ኢሎም እዩ። ብኡ ክንመላለስ፣ ብኡ ክንነብር ኣዝዩ ኣገዳሲ ከም ዝኾነ ክዛረብ ስለ ዝደለኹ እየ ነዚ ኩሉ ክዛረብ ጸኒሐ ማለት እዩ። ኢየሱስ ጎይታ እዩ። ካብ 15 ክሳብ 18 እንታይ ይብለና ሲ? ካብቲ ክፉእ ክትሕልዎም እምበር ካብ ዓለም ክተውፅኦም ኣይኮንኩን ዝልምን ዘለኹ። ከምቲ ኣነ ካብ ዓለም ዘይኮንኩ፣ ንሳቶም እውን ካብ ዓለም ኣይኮኑን። በቲ ሓቂ ቀድሶም፣ ቃልካ ሓቂ እዩ። ንዓይ ናብ ዓለም ዝለኣካኒ ከምኡ እውን ኣነ ናብ ዓለም ለኣክዎም ይብለና። ኣብዚ ጎይታ ካብቲ ክፉእ ክብል ከሎ ብዛዕባ ሓደ ኣካል እዩ ዝዛረብ ዘሎ። ጽቡቅ ጌርኩም ስምዑኒ። ካብ ክፉእ ነገር ኣይኮነን ዝብል ዘሎ ኣብዚ ጽቡቅ ጌርኩም እንድሕር ኣስተቢልኩምሉ ነቲ ቃል ማለት እዩ። ኣብዚ ጎይታ ካብቲ ክፉእ እዩ ዝብል ዘሎ። ካብቲ ክፉእ ክብል ከሎ ብዛዕባ ኣካል እዩ ዝዛረብ ዘሎ፣ ፐርሰን እዩ ዝዛረብ ዘሎ። ስለዚ ካብቲ ክፉእ ክትህልዎም እምበር ካብ ዓለም ክተውፅኦም ኣይኮንኩን ዝልምን ዘለኹ ክብል ከሎ ካብቲ ናይ ኩሉ ክፍኣት ምንጪ ዝኾነ ዲያብሎስ ክትህልዎም ማለት እዩ። ኣሜን ዶ ቅዱሳን? ኣብዚ ጎይታ ክፉእ ኢሉ ብትኽክለኛ ማንነቱ ገሊጽዎ ዘሎ ዲያብሎስ እዩ። ጎይታ ብዝተፈላለየ ኣጋጣሚ ኣብ ትምህርትታቱ ጠቒስዎ እዩ። ንኣብነት ኣብ ማቴዎስ 5:37፣ ማቴዎስ 6:13፣ 19፣ 38 ከይድና ክነንብብ ከለና ጎይታ ብዛዕባ እዚ ክፉእ ተዛሪቡ ኣሎ። ዲያብሎስ ክፉእ እዩ። እንታይ ይብለና? ነገርኩምሲ ኢሉ፣ ነገርኩምሲ ኣብ ማቴዎስ 5:37 ሲ፣ ነገርኩምሲ እወ፣ እወ፣ ኣይኮነን፣ ኣይኮነን ደኣ ይኹን። ካብዚ ዝበዝሐ ካብቲ ክፉእ እዩ ዝብል። ቅዱሳን፣ ካብቲ ክፉእ ክትህልዎም እምበር ክብል ከሎ ካብቲ ዲያብሎስ፣ ናይ ክፍኣት ኩሉ ምንጪ ዝኾነ ካብኡ ክትህልዎም ማለት እዩ። ኢየሱስ ጎይታ እዩ። ተደሊኹም ማቴዎስ 5:37 ክተንብቡ ትኽእሉ ኢኹም። ኢየሱስ ጎይታ እዩ። እንታይ ኢሉሲ? ነገርኩምሲ እወ፣ እወ፣ ኣይኮነን፣ ኣይኮነን ደኣ ይኹን። ካብዚ ዝበዝሐ ካብቲ ክፉእ እዩ ዝብል። ካብቲ ክፉእ ዝብል ዘሎ ብዛዕባ ፐርሰን እዩ ዝዛረብ ዘሎ፣ ብዛዕባ ሓደ ኣካል እዩ ዝዛረብ ዘሎ። ጎይታ የሱስ ነቶም ጸሎት መሃረና ኢሎም ንዝሓተትዎ ደቀ መዛሙርቱ ኣብ ማቴዎስ 6:13 ጸሎት ክምህሮም ከሎ ሓደ ካብቲ ጸሎት እንታይ እዩ ዝብል እንድሕር ኢልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን ዝብል እዩ። ኣሜን። ማቴዎስ 13:19 ከይድና ነንብብ ከለና ሲ እንታይ ይብል ሲ? ቃል መንግስቲ ሰሚዑ ዘየስተውዕሎ ኩሉ እቲ ክፉእ ይመጽእ እሞ ነቲ ኣብ ልቡ እንታይ ይብል ሲ? ቃል መንግስቲ ሰሚዑ ዘየስተውዕል ኩሉ ይብል። እቲ ክፉእ ይመጽእ እሞ ነቲ ኣብ ልቡ ዝተዘርዐ ይምንጥሎ፣ እቲ ኣብ ጥቓ መንገዲ ዝተዘርዐ እዚ ይብለና። ኣይገርመኩምን? እቲ ክፉእ ስርሑ እንታይ እንድሕር ኢልና፣ ሙሉእ መዓልቲ ኣብዚ ክንዘርኦ ዘርፈድና ቃል መፅዩ ይሰርቆ ካብ ልቢ ሰብ ማለት እዩ። ክፉእ እንድዩ። እዚ ቃል፣ እዚ ዝተዘርአ ቃል እንድሕር ቦታ ረኺቡ፣ ባይታ ረኺቡ፣ ዝቕበሎ ረኺቡ፣ ዝሓብኦ ረኺቡ፣ ኣብ ህይወት ሰባት ኣትዩ ለውጢ ከም ዘምፅእ ስለ ዝፈልጥ፣ እዚ ቃል እዚ ክዝራእ ኣብ ሰባት ኣይደሊን እዩ። ብዝተፈላለየ መንገዲ ተጠቂሙ እንተ ዲስትራክት ብምግባር ድዩ፣ እንተ ነቲ ዝተዘርአ ቃል ካብ ልቦም ቀልጢፉ ከም ዝርስዕዎ ብምግባር፣ ብምስራቕ ድዩ፣ እቲ ቃል ኣትዩ ከም ዘይሰርሕ ይገብሮ ማለት እዩ። ዮሃንስ ኣብ ቀዳማይ መልእኽቱ ኣብ ምዕራፍ 2 ካብ 13 ክሳብ 14 ንዳቢሎስ እንታይ ኢሉ ገሊፅዎ ኣሎ መሲልኩም? እኩይ ኢሉ ገሊፅዎ ኣሎ። እንታይ ኢሉ ሲ? ኣቱም ኣቦታት፣ ነቲ ካብ መጀመርታ ዝነበረ ፈሊጥኩሞ ኢኹም እሞ እጽሕፈልኩም ኣለኹ። ኣቱም ኣጉባዝ፣ ነቲ እኩይ ስዒርኩሞ ኢኹም እሞ እጽሕፈልኩም ኣለኹ። ኣቱም ቆልዑት፣ ነቦ ስለ ዝፈለጥኩሞ ጽሒፈልኩም ኣለኹ። ኣቱም ኣቦታት፣ ነቲ ካብ መጀመርታ ዝነበረ ፈሊጥኩሞ ኢኹም እሞ ጽሒፈልኩም ኣለኹ። ኣቱም ኣጉባዝ፣ ብርቱዓት ስለ ዝኾንኩም፣ ቃል ኣምላኽ ኣባኻትኩም ይነብር ስለ ዘሎን ነቲ እኩይ እውን ስዒርኩሞ ኢኹም እሞ ጽሒፈልኩም ኣለኹ ይብለና። ንዳብሎስ ጽቡቅ ጌርኩም ፍለጥዎ፣ ንሱ እኩይ እዩ፣ ንሱ ክፉእ እዩ። ናብ ቀዳማይ ዮሃንስ 3:12 ከይድና ነንብብ ከለና ድማ ከምዚ ይብል፣ ከምቲ ካብ እኩይ ዝነበረ ንሓዉ ከኣ ዝቐተለ ቃየል ኣይንኹን ይብል። ስለምንታይ እዩ ዝቐተሎ? ግብሩ እኩይ፣ ግብሪ ሓዉ ግና ሰናይ ስለ ዝነበረ ይብለና ኣብ ቀዳማይ ዮሃንስ 3:12። እንደገና ኣብ ቀዳማይ ዮሃንስ 5 ካብ 18 ክሳብ 19 ከይድና ነንብብ ከለና፣ እቲ ካብ ኣምላኽ ዝተወልደ ዘበለ ርእሱ ይሕሉ፣ እቲ እኩይ እውን ኣይትንክዮን እዩ እምበኣር። እቲ ካብ ኣምላኽ ተወልደስ ሓጢኣት ከም ዘይገብር ንፈልጥ ኢና። ካብ ኣምላኽ ምዃንና ብዘላ ዓለም እውን በቲ እኩይ ተታሒዛ ምህላዋ ንፈልጥ ኢና ይብለና። ኣይገርመኩምን? ኣይገርመኩምን? ሃዋርያ ጳውሎስ ንሰብ ተሰሎንቄ ኣብ ካልኣይ መልእኽቱ ምዕራፍ 3:3 ክጽሕፈሎም ከሎ ከምዚ ኢሉ ኣሎ፣ ግናኸ እቲ ዘጽንዓኩም ካብ ክፉእ ዝህልወኩም ጎይታ እሙን ኢሉ። ኣሜን። ኩሉ ክፋእ እምበኣር ካብቲ ክፉእ እኩይ ዝኾነ ዳቢሎስ እዩ ዝመጽእ። ኣሜን። ስለዚ ኸዓ ኢየሱስ እቶም ናቱ ዘበሉ ካብቲ ክፉእን ክፍኣቱን ክሕለዉ ናብቲ እሙን ዝኾነ ኣቦ ጸልዩ። ጎይታ ንነፍሲ ወከፍና ካብዚ ክፉእን እኩይን ዝኾነ ዳቢሎስ ይሓልወና። ኣሜን። ጎይታ የሱስ ክርስቶስ ብጣዕሚ ጸሎት ኣገዳሲ ስለ ዝኾነ፣ እቲ እኩይ ዘየናሕሲ ከም ዝኾነ ስለ ዝፈልጥ እዩ ንደቀ መዛሙርቱ ንዓይ ንኣኻትኩምን ነፍሲ ወከፍና ጸሊልና ዘሎ። ኢየሱስ ክርስቶስ ጎይታ እዩ። እንታይ ኢሉ ሃዋርያ ጳውሎስ ንሰብ ተሰሎንቄ ክጽሕፈሎም ከሎ፣ ግናኸ እቲ ዘጽንዓኩምን ካብ ክፉእ ዝህልወኩም ጎይታ እሙን ኢሉ። ኣሜን። ጎይታ እሙን ስለ ዝኾነ እዩ ኣነ ንስኻትኩምን ክሳዕ ሎሚ ህያዋን ኮይንና ንነብር ዘለና። ኣሜን። እቲ ዘጥፍእ፣ እቲ ቀታሊ፣ እቲ ጸላኢና ስለ ዘየሎ ዘይኮነስ ንነብር ዘለና፣ ኣቦ እሙን ስለ ዝኾነ ኢና ብህይወት ንነብር ዘለና። ኣሜን ዶ? ኣሜን። እግዚኣብሔር ሓልዩና ስለ ዝኾነ እዩ እምበር፣ እግዚኣብሔር ምሳና ስለ ዘሎ እዩ እምበር፣ እቲ ዘጥፍእ፣ እቲ ዝቐትል፣ እቲ ጸላኢና ስለ ዘየሎ ኣይኮነን ኣነ ንስኻትኩምን ብህይወት ዘለና። እግዚኣብሔር ይመስገን። እሙን ዝኾነ ኣምላኽ ነምልኽ ስለ ዘሎና ኢና ብሰላም ንነብር ዘለና። ኢየሱስ ክርስቶስ ጎይታ እዩ። ኣሜን። ጽድቅና ኣይኮነን ዘንብረና ዘሎ፣ ጽድቅና ኣይኮነን ብህይወት ዘመላልሰና ዘሎ፣ እሙንነት ናይ እግዚኣብሔር እዩ ብህይወት ከም ንነብር ገይሩና ዘሎ። ኣሜን። ንሱ እሙን ስለ ዝኾነ፣ ከም ቃሉ ስለ ዝኾነ ማለት እዩ። ክብሪ ንጎይታ ይኹን። ሃሌሉያ። ኣብ ቁጽሪ 14 ጎይታ ኣነ ቃልካ ሃብክዎም ምስ በለ፣ ኣስዒቡ ዝበሎ እንታይ እዩ እንድሕር ኢልና፣ ከምቲ ኣነ ካብ ዓለም ዘይኮንኩ፣ ንሳቶም እውን ካብ ዓለም ኣይኮኑን እሞ፣ ዓለም ጸልኣቶም ብምባል፣ እቶም ብስሙ ዝኣመኑ ዝተቐበልዎ ዘበሉ ኩሎም ካብታ ናይ ጎይታ ዝኾኑላ ደቂቕን ሰዓትን ዜግነቶም ሰማያዊ ከም ዝኾነ እዩ ኣብዚ ዝዛረብ ዘሎ። ኣሜን። ኣብ ቁጽሪ 16 እምበኣር፣ ነቲ ኣብ ቁጽሪ 14 ኣቐዲሙ ዝተዛረቦ ቃል እዩ መሊሱ ተዛሪብዎ። ኣብ ቁጽሪ 16 እንታይ ኢሉ ጎይታ? ከምቲ ኣነ ካብ ዓለም ዘይኮንኩ፣ ንሳቶምን፣ ማለት እቶም ብስሙ ዝኣመኑ ዝተቐበልዎ ውሉድ ኣምላኽ ዝኾኑ ማለት እዩ፣ ንሳቶም እውን ካብ ዓለም ኣይኮኑን ይብል። እግዚኣብሔር ስሙ ይባረክ። ጎይታ የሱስ ኣብ ዮሃንስ 14:30 ንዲያብሎስ ከም ገዛኢ እዛ ዓለም ከም ዝገለጾ ርኢና ነርና። ነይርና፣ ትዝክርዎ እንድሕር ኮይንኩም። እቶም ኣብ ትሕቲ ግዝኣት እዛ ዓለም ዘለዉ፣ ብስም ጎይታ ዘይኣመኑ፣ ንየሱስ ዘይተቐበልዎ ኩላቶም በዚ የሱስ ገዛኢ እዛ ዓለም ኢሉ ዝበሎ ዲያብሎስ እዮም ዝመሓደሩ። ፈቲና ጸሊእና ማለት እዩ። ኣብ ዓለም ክልተ መንግስቲ እየን ዘለዋ። እቲ ሓደ ከምቲ ክብሎ ዝጸናሕኩ ኣብ ትሕቲ ዲያብሎስ ዘሎ መንግስቲ ክኸውን ከሎ፣ እቲ ሓደ መንግስቲ ድማ ኣብ ትሕቲ እቲ ንኹሉ ዝገዝእ፣ ኣብ ልዕሊ ኩሉ ምልክን ሓይልን ስልጣንን ዘለዎ፣ ኣብ ትሕቲ ፈጣሪ ኩሉ ዝኾነ እግዚኣብሔር ኣምላኽ ዝመሓደር መንግስቲ እዩ። እግዚኣብሔር ስሙ ይባረክ። ጎይታ የሱስ ክርስቶስ እንታይ ኢሉ? "መንግስትኻ ትምጻእ ኢልኩም ጸልዩ" ኢሉና። እግዚኣብሔር ይመስገን። እታ መንግስቲ ድማ ኦረዲ ብየሱስ ክርስቶስ ተገሊጻ፣ ብኣይን ብኣኻትኩምን ትሰፍሕ ዘላ፣ እናገዘአት ትኸይድ ዘላ መንግስቲ እያ። እግዚኣብሔር ይመስገን። እታ ዘይትሰዓር መንግስቲ ማለት እዩ። ጎይታ የሱስ ኣብዚ ሎሚ ነጽንዖ ክፍሊ ብዛዕባ ደቁ ክዛረብ ከሎ እንታይ ኢሉ? "ከምቲ ኣነ ካብ ዓለም ዘይኮንኩ፣ ንሳቶም ካብ ዓለም ኣይኮኑን" ኢሉ። እግዚኣብሔር ስሙ ይባረክ። ኣነ ንስኻትኩምን ኣይኮናን፣ ካብዛ ዓለም ኣይኮናን ንብል ዘሎና። ኣነ ንስኻትኩምን ኣይኮናን፣ ንሕና ሰማያውያን ዜጋ ኢና፣ ንሕና ደቂ ጎይታ ኢና ገለ ንብል ዘለና። ኖ፣ ባዕሉ ጎይታ እዩ ከምኡ ኢሉና። ባዕሉ ብቅዱስ ኣጸዋውዓ ዝጸውዓና ጎይታናን ኣምላኽናን ዝኾነ ኢየሱስ እዩ ካብዛ ዓለም ከም ዘይኮንና ተዛሪቡ ዘሎ። ካብ ዓለም እንተዘይኮይንና ዲያብሎስ ኣባና ስልጣን የብሉን ማለት እዩ። ኣሜን ዶ? ዲያብሎስ እንታይ ኢሉ ኣብቲ ላዕሊ ዘንበብኩልኩም ሲ፣ ብዘላ ዓለም በቲ እኩይ ተታሒዛ ከም ዘላ ንፈልጥ ኢና ኢሉ። እቲ እኩይ ንመን ሒዙ ዘሎ እንድሕር ኢልና፣ ነቶም ኣብ ትሕቲ ግዝኣቱ ዘለዉ እዩ ሓኒቑ ሒዙ ዘሎ። ኣነ ንስኻትኩምን ድማ ነቲ እኩይ ዝሓዞም ድማ መንዚዕና ካብ ኢዱ ክንምንጥል ኢና ተጸዊዕና። እግዚኣብሔር ይመስገን። ኣሜን። ስለዚ ካብ ዓለም እንተዘይኮይንና፣ ኣብ ትሕቲ ግዝኣቱ ዘይንነብር እንድሕር ኮይንና፣ ኣብ ትሕቲ እቲ እኩይ ዘይንግዛእ እንድሕር ኣሊና፣ ኣባና ስልጣን የብሉን ማለት እዩ። እግዚኣብሔር ይመስገን። ጎይታ ኢየሱስ ኣብ ምዕራፍ 14 ቁጽሪ 30 ኣብ ዮሃንስ እንታይ ኢሉ ሲ፣ "ገዛኢ እዚ ዓለም ይመጽእ ኣሎ" ምስ በለ፣ ቀጺሉ ዝበሎ እንታይ እንድሕር ኢልና፣ "ኣባይ ግን ሓንቲ እኳ የብሉን" ኢሉ። ኣሜን። ስለዚ ከምቲ ኣብ ኢየሱስ ሓንቲ ዘይብሉ፣ ኣባና ኣብቶም ብስም ኢየሱስ እንኣምን እውን ሓንቲ የብሉን። ኢየሱስ ክርስቶስ ጎይታ እዩ። ሓንትስ ብቅድስና፣ ሓንትስ ብፍርሃት እግዚኣብሔር ኣብ ቅድሚኡ ንመላለስ ጥራይ እምበር፣ ኣባና ሓንቲ የብሉን። ኢየሱስ ክርስቶስ ጎይታ እዩ። እቶም ናይ ኢየሱስ ዘበልና ኩላህና ዋላ እኳ ኣብዛ ዓለም ንነብር እንተሃለና፣ ካብዛ ዓለም ከም ዘይኮንና ተዛሪቡ ኣሎ። እንድሕር ካብዛ ዓለም ዘይኮንና፣ ሰማያውያን ኢና ማለት እዩ። ምኽንያቱም ጎይታ የሱስ ከምቲ ኣነ ካብ ዓለም ዘይኮንኩ፣ ንሳቶምን ካብ ዓለም ኣይኮኑን ስለ ዝበለ፣ ኣነ ንስኻትኩምን ንየሱስ ወዲ ዓዲ ኢና። ከምቲ የሱስ፣ ካብታ የሱስ ዝነብረላ ሃገር ኢና ማለት እዩ። የሱስ ጎይታ እዩ። እዚ ማለት ከኣ ኣነ ንስኻትኩምን ኣብዛ ምድሪ እዚኣ መጻተኛታት ኢና ማለት እዩ። ኣሜን። ክብሪ ንጎይታ ይኹን። እንድሕር እዚ ምስጢር እዚ ንነፍሲ ወከፍና ተገሊጹልና ጥራይ ኢና ኣብዛ ምድሪ ክንነብር ኮለና ከምቶም ኣብዛ ምድሪ ዝነብሩ ዘይንነብር ማለት እዩ። እዚ ምስጢር ክበርሃልና ኣለዎ። ጋሻን መጻተኛታትን ከም ዝኾንና ነዛ ምድሪ ሓዲግና ንዘለኣለም ምስ ጎይታ ከም ንነብር ክንፈልጥ ክንክእል ኣለና። እዚ ምርዳእ፣ እዚ ፍልጠት እዚ ኣብ ውሽጥና ክህሉ ኣለዎ። ከምቶም ኩሉ ተስፍኦም ኣብዚ ምድሪ ዝገብሩ፣ ኩሉ ተስፋና ኣብዛ ምድሪ ኣይንገብርን ኢና። እቲ ኣብ ክርስትና ህይወትና ኣብዚ ዘመን እዚ ኣጸጋሚ ኮይኑ ዘሎ እዚ እዩ። ጎይታ ኢየሱስ ካብዛ ዓለም ኣይኮንኩምን ኢሉና ክንስና፣ ከም ሰማያውያን ዘይኮንናስ ከምዞም ደቂ እዛ ምድሪ ኢና ንነብር። እዚ ስለ ዝኾነ ከኣ እዩ ዝተወፈየ ህይወት ዘይብልና። ሓቂ ዶ ኣይኮነን ቅዱሳን? ውፉይ ዝኾነ ህይወት፣ ውፉይ ዝኾነ ክርስትና ዘይብልና ስለምንታይ እንድሕር ኢልና፣ ምድራውያን ስለ ዝኾንና ኢና። ኩሉ ነገራትና ምስ ምድራዊ ነገር ዝተተሓሓዘ ስለ ዝኾነ እዩ። ስለ ዘይተላቐቕና ኢና ካብዛ ምድሪ እዚኣ። ከም ደቂ ዜጋ ስለ ዘይንሓስብ፣ ህይወትና ኣብቲ ምስ ክርስቶስ ኣብ ሰማያት ከም ዝተሰወረት፣ በቃ ረሲዕናያ ስለ ዝኾንና ኢና። ኣብዛ ምድሪ እዚኣ ጋሻን መጻተኛታትን ከም ዝኾንና ስለ ንዝንግዕ እዩ። እግዚኣብሔር ሎሚ በዚ ምስትውዓል እዚ ይባርኸና። ኣሜን። ኣብ ቁጽሪ 17 ጎይታ እንታይ ኢሉ? "በቲ ሓቂ ቀድሶም፣ ቃልካ ሓቂ እዩ" ኢሉ። ቀድሶም ማለት እንታይ ማለት እዩ? ንዕላማኻ ፍለዮም፣ ኣንጽሓዮም፣ ቀድሶም ማለት እዩ። እግዚኣብሔር ይመስገን። ፍለዮም ማለት እዩ። ከምዚ እዚ ክነንብቦ ዝጸናሕና ቃል ዝነግረና፣ ቃል ኣምላኽ ሓቂ እዩ፣ ቅዱስ እዩ። ስለዚ ኸኣ እዩ ናይ ምቕዳስ ሓይሊ ዘለዎ። ኣሜን። ጎይታ የሱስ ክርስቶስ እንታይ ኢሉ? "በቲ ሓቂ ቀድሶም፣ ቃልካ ሓቂ" ኢሉ። በቲ ሓቂ፣ ብቃልካ ጌርካ ቀድሶም። እቲ ቃል ናይ ምቕዳስ ሓይሊ ዘለዎ፣ እቲ ቃል ቅዱስ ስለ ዝኾነ እግዚኣብሔር ስሙ ይባረክ። ጎይታ የሱስ ንደቀ መዛሙርቱ ኣብ ዮሃንስ 15 ቁፅሪ 3 ብዛዕባ ናይ ሓቂ ጉንዲ ወይኒ ኣብ ዝዛረበሉ እዋን ከምዚ ኢልዎም ነይሩ፣ ትዝክሩ እንድሕር ኮይንኩም፣ ንስኻትኩም ከዓ ሳላቲ ዝነገርኩኹም ቃል ድሮ ንጹሓት ኢኹም ኢልዎም ነይሩ። ነቶም ደቀ መዛሙርቱ ካብቶም ካልኦት ንጹሓት ዝገበሮም ምኽንያት እንታይ እንድሕር ኢልና፣ እቲ ካብ ጎይታ የሱስ ዝሰምዕዎ ቃል እዩ። ኣሜን። ነቲ ቃል ብምስምዖም ጥራሕ ግን ኣይኮነን ቅዱሳን ገይርዎም። ነቲ ቃል ምስ ገዛ ርእሶም ስለ ዘወሃሃድዎ፣ ኣሜን፣ ነቲ ቃል ስለ ዝተቐበልዎ፣ ነቲ ቃል ኣሜን ስለ ዝበልዎ እዩ። ነቲ ቃል ምስ ገዛ ርእስኻ ምስ ተዋሃዶ ጥራይ እዩ እቲ ዝመፀ ቃል ነቲ ዝመፃሉ ዕላማ ዝፍፅም። ኣሜን ዶ ቅዱሳን? እንተዘይኮይኑ እቲ ቃል ኣብ ህይወትና ዘምፅኦ ለውጢ ኣይክህልውን እዩ። ነቲ ቃል ምስ ንቕበሎ፣ ነቲ ቃል ኣሜን ምስ ንብሎ ጥራይ ዝሰርሕ ኢየሱስ ጎይታ እዩ። ጎይታ የሱስ ክርስቶስ ባዕሉ ኣብ ሉቃስ 6 ካብ 46 ክሳብ 49 ንቃለይ ሰሚዑ ዝገብሮ ኢሉ። ኣብ መንጎ ነቲ ቃል ሰሚዑ ዝገብርን ሰሚዑ ዘይገብርን ሰብ ዘሎ ፍልልይ ብግልፂ ተዛሪቡ ኣሎ። ስለዚ ክንሰምዕ ንኽእል ኢና፣ ግን በቲ ዝሰማዕናዮ ቃል ዘይንነብር ኮይንና ሕጂ እውን ደጊመ ክብል እየ ዋጋ የብሉን። እንታይ ኢሉ ጎይታ የሱስ ክርስቶስ ባዕሉ ኣብ ሉቃስ 6 ካብ 46 ክሳብ 49 ክዛረብ ከሎ እንታይ ኢሉ ሲ፣ ስለምንታይ ደኣ ጎይታይ ጎይታይ ትብሉኒ እሞ ኣነ ዝብሎ ኣይትገብሩን? እቲ ናባይ ዝመጽእን ንቓለይ ሰሚዑ ዝገብሮን ዘበለ ኩሉ ንመን ከም ዝመስል ከርእየኩም እየ። ቤት ክሰርሕ ከሎ ኣዕሚቑ ዝኹዓተን መሰረቱ እውን ኣብ ከውሒ ዝሰረተን ሰብኣይ እዩ ዝመስል። ደምሳሲ ውሒዝ ምስ መጸ እቲ ውሒዝ ነታ ቤት ደፍኣ፣ ኣብ ከውሒ ስለ ዝተሰረተት ከዓ ምንቕናቓ ሰኣነ። እቲ ሰሚዑ ዘይገብሮ ግና ቤቱ ብዘይ መሰረት ኣብ ምድሪ ዝሰርሐ ሰብኣይ ዝመስል ውሒዝ ደፍአ፣ ብኡ ብኡ ወደቐት፣ ኣወዳድቓ እታ ቤት እቲኣ ኸዓ ዓብዪ ኾነ ብለና። እቲ ፍልልይ ሓንቲ እያ። ክልቲኦም ቤት ሰሪሖም እዮም፣ ክልቲኦም ሰሚዖም እዮም። እቲ ፍልልይ እንታይ እዩ? እቲ ሓደ በቲ ዝሰምዖ ቃል እዩ ቤት ሰሪሑ። እግዚኣብሔር ይመስገን። ነቲ ቃል ክንነብረሉ ከለና ጥራይ ሓይሊ ዘለዎ። ናይቲ ቃል በረኸት ዝረኽበና ነቲ ቃል ገንዘብና ክንገብሮ ከለና እዩ። ሎሚ ንዓይን ንዓኻትኩምን ምፍላይ ይኹነና። በቲ ዝሰማዕናዮ ቃል ምቕዳስ ምንጻህ ይኹነና። ኣሜን። ኣብ ቁጽሪ 18 ጎይታ እንታይ ኢሉ? ከምቲ ንዓይ ናብ ዓለም ዝለኣካኒ ከምኡ እውን ኣነ ናብ ዓለም ለኣክዎም ኢሉ። ጎይታ ኣብዚ እንታይ እዩ ዝብል ዘሎ? ከምቲ ኣነ እተኣዘዝኩኻ ንሳቶምን ናብ ዓለም ክለኣኹ እዙዛት ኮይኖም ኣለዉ እዩ ዝብል ዘሎ ጎይታ። እግዚኣብሔር ስሙ ብሩኽ ይኹን። ጎይታ የሱስ ከምቲ ንዓይ ናብ ዓለም ዝለኣካኒ ኢሉ ክብል ከሎ፣ ሓደ ተላኢኹ ከም ዝመጸ እዩ ዝነግረና ዘሎ። ብኻልኣይ ደረጃ ድማ እቲ ንደቀ መዛሙርቱ ናብ ዓለም ምልኣኹ ድማ ነቲ ናቱ ተልእኾ ዛዚሙ ናብ ኣቦ ዝኸደሉ ሰዓት ከም ዝቐረበ እዩ ዘርእየና። እቲ ጎይታ ንደቀ መዛሙርቱ ዝህቦም ዘሎ ተልእኾ ቀሊል ከም ዘይኮነ፣ ረድኤት እግዚኣብሔር ዘድልዮ ነገር ከም ዝኾነ፣ ካብቲ የሱስ ኣቐዲሙ ዝጸለዮ ጸሎትን ካብቲ ንሱ ዘሕለፎ ናይ ህይወት ጎደና ክንርኢ ንኽእል ኢና። ሓቀይ ዶ ቅዱሳን? ጎይታ የሱስ ክርስቶስ ቀሊል ተልእኾ ኣይኮነን ዝህቦም ዘሎ። ቀሊል ስራሕ ኣይኮነን ንደቀ መዛሙርቱ ዝህቦም ዘሎ። ስለዚ ኢኻ እዩ ጎይታ የሱስ ክርስቶስ ኣበርቲዑ ስሊኦም ዝጽልይ ዝነበረ። ጎይታ የሱስ ነዞም ናቱ እምበኣር ናብዛ ዝጠፍአት ዓለም ነቲ ናቱ ተልእኾ ሂቡ እዩ ዝሰዶም ዘሎ። እንድሕር ነቶም ዝጠፍኡ ከድሕኑ ኮይኖም ናይ ግድን ኣብዛ ዝወደቐት ዓለም ክነብሩ ኣለዎ። ኣብዛ ዝወደቐት ዓለም ክነብሩ ከለዉ ድማ ጸላኢ ስለ ዘለዎም ግድን እዩ ሓለዋ ከድልዮም። ስለዚ ኸኣ እዩ ንዓይን ንዓኻትኩምን ከይተረፈ ኣብዚ ጸሎት የእትዩ ስለ ሓለዋና ጸልዩ። ክብሪ ንጎይታ ይኹን። ኣሜን። ስለ ሓለዋ ነፍሲ ወከፍና እዩ ጎይታ የሱስ ክርስቶስ ጸልዩ። ምኽንያቱም ኣብ ዝወደቐት ዓለም ኢና ንነብር። Anything could happen። ዝኾነ ከጋጥመና ይኽእል እዩ። እግዚኣብሔር እኮ ንኹሉ ዝቆጻጸር ንሱ ስለ ዝኾነ እምበር ንዓና እኮ ካብ ገጽ ምድሪ ከጥፍኡና ዝደልዩ ብዙሓት እኮ እዮም። ኣይገርመኩምን? ብፍላይ ብሓቂን በቃ ብመንፈስን ንእግዚኣብሔር እነምልኽ ሰባሲ ካብ ገጽ ምድሪ ከጽንቱና ዝደልዩ ሲ ብዙሓት እኮ እዮም። ግን ኣቦና ስለ ዝኾነ ንኹሉ ዝቆጻጸር ኣሕሊፉ ኣይሃበናን። እግዚኣብሔር ይመስገን። ከምቲ መዝሙር ኣብ መዝሙር ዝበሎ፣ እግዚኣብሔር ምሳና እንተዘይነብርሲ ይበል እስራኤል ኢሉ ምሽ፣ ሰባት ምስ ተንስኡና ሓርቆቶም ኣስናኖም እናበለ እቲ ንምምንጫት ኣስናኖም ዘይወፈየና እናበለ ዝዛረቦ ማለት እዩ። እግዚኣብሔር ንኹሉ ዝቆጻጸር ኣምላኽ ኢየሱስ ክርስቶስ ጎይታ እዩ። ኣሜን። እግዚኣብሔር ኣብ ልዕሊ ኩሉ ስልጣን ዘለዎ ኣምላኽ ስለ ዝኾነ እዩ ኣነ ንስኻትኩምን ክሳድና ኣቕኒዕና ብሰላም ወፂና ንኣቱ ዘለና። ክብሪ ንጎይታ ይኹን። በዚ ንእግዚኣብሔር ክነመስግኖ ይግብኣና እዩ። እቲ መዓልታዊ ኣስናኑ ዘሕርቅመልና ጸላኢና ስለ ዘይረኸበና በዚ ክንሕጎስ ይግብኣና እዩ። እቲ መዓልታዊ ኣብ ልዕሊና ዘሟርት ሟርተኛ፣ እቲ መዓልታዊ ብዛዕባና ዝጥንቁል ጠንቋሊ ዘይሰለጦ ስለምንታይ እንድሕር ኢልካ እግዚኣብሔር ኣሕሊፉ ስለ ዘይሃበካ እዩ። በዚ ንእግዚኣብሔር ክተመስግኖ፣ በዚ ንእግዚኣብሔር ክነመስግኖ ይግብኣና እዩ። መብዛሕትና እኮ እቲ ዘይተገብረልና ስለ ንርኢ እምበር እግዚኣብሔር ካብ ክንደይ ከም ዝህልወና እንተ ንፈልጥ ነርና፣ እግዚኣብሔር ንክንደይ ሰራዊት ኣጽኒቱ ከም ዝሓድር በቃ እንተ ንርኢ ነርና፣ I don't think ብህይወት ክንነብር ምመረጽና ኢለ። እናረኣናዮም እቲ ብዛዕባና ዝደግምዎ፣ ብዛዕባና ዝዛረብዎ፣ ኣብ ልዕሌና ዝእውጅዎ ነገር ጎይታ መዓልታዊ እናረኣየና እንተ ንመላለስ ነርና፣ ማንም ሰብ ኣብዛ ምድሪ ንደቂቕ ክነብር ዝደሊ ሰብ ኣይመሃለወን ነይሩ። ግን ከምቲ ዳዊት ኣብ መዝሙሩ ዝበሎ፣ ካብ ብቐትሪ ዝውርወር ፍላጻ፣ ካብ ዘባድም ፌራ እናበለ ዝገለጾ ማለት እዩ። ኣይትሪኦን ኢኻ እኮ እምበር፣ እዚ እኮ ኣሎ እኮ። ብጥቓኻ 1000፣ ብየማንካ እልፊ ክወድቁ እዮም። ስለ ዘይረኣናዮም እምበር፣ መዓልታዊ በቃ ዝዝረሩ፣ መዓልታዊ ዝርፍረፉ ጸላኢስ መሊኦም እዮም። ኢየሱስ ክርስቶስ ጎይታ እዩ። በዚ ንፈጣሪና ክነመስግኖ፣ በዚ በቃ ንእግዚኣብሔር ተመስገን ክንብሎ ይግብኣና። ኢየሱስ ክርስቶስ ጎይታ እዩ። ቁጽሪ 19 ከምዚ ይብል፣ ንሳቶም ብሓቂ ምእንቲ ክቕደሱስ ኣነ ንርእሰይ ስሊኦም እቕድስ ኣለኹ ኢሉ። ጽቡቅ ጌርኩም ስምዑኒ ቅዱሳን፣ ጎይታ ይባረክ። ጎይታ የሱስ እንታይ ኢሉ? ንሳቶም ብሓቂ ምእንቲ ክቕደሱሲ ኢሉ፣ ኣነ ርእሰይ ስሊኦም እቕድስ ኣለኹ ኢሉ። ኣሜን። ጎይታ የሱስ ነፍሲ ወከፍና ምእንቲ ክንቅደስ፣ ቅዱሳን ተባሂልና ክንጽዋዕ፣ ጽድቁ ክንለብስ ዝገበሮ ነገር እንታይ እንድሕር ኢልና፣ ርእሱ እዩ በጃ ኣሕሊፉ ስለ ነፍሲ ወከፍና ወፍዩ። እግዚኣብሔር ይመስገን። ኣሜን። ጎይታ የሱስ ክርስቶስ ስሊኦም እቕድስ ኣለኹ ክብል ከሎ እንታይ ዝብል ዘሎ እንድሕር ኢልና፣ ስሊኦም ርእሰይ ይውፊ ኣለኹ እዩ ዝብለና ዘሎ። ኢየሱስ ክርስቶስ ጎይታ እዩ። ብሞቱን ብትንሳኤውን ብደሙ ኢና ነፍሲ ወከፍና ተቐዲስና። ኢየሱስ ጎይታ እዩ። ኣሜን። ጎይታ የሱስ ንሳቶም ብሓቂ ምእንቲ ክቕደሱስ ኣነ ርእሰይ ስሊኦም እቕድስ ኣለኹ ክብል ከሎ፣ እቲ ኣነ ርእሰይ ስሊኦም እቕድስ ኣለኹ ዝብል ቃል ትርጉሙ እምበኣር ርእሰይ ስሊኦም ይውፊ ማለት እዩ። ክብሪ ንሽሙ ይኹን። ኣሜን። ጎይታ የሱስ ክርስቶስ ርእሱ ስሌና ስለ ዝወፈየ ኢና ንሕና ብህይወት ዘለና። ንሕና በቃ ጻድቃናት ተባሂልና፣ ቅዱሳን ተባሂልና። ኢየሱስ ክርስቶስ ጎይታ እዩ። ኣብዚ ነፍሲ ወከፍና ነታ ኣነ ርእሰይ ስሊኦም እቕድስ ኣለኹ ትብል ቃል ነስምረላ። ስሊኦም ማለት ምእንትኦም መታን ንሳቶም ቅዱሳን ክኾኑ ማለት እዩ። ስለምንታይ ነዚ ዝነግረኩም ዘለኹ እንድሕር ኢልኩምኒ፣ ጎይታ ኢየሱስ ከምዞም ምድራውያን ካህናት ቅድሚ ብዛዕባ እቲ ህዝቢ ወይ እቲ ሓጥእ ሰብ መስዋእቲ ምቕራቦም፣ ስሊኦም መስዋእቲ ከቕርቡ ዘለዎም፣ ከምኦም መስዋእቲ ገዛእ ርእሱ ከቕርብ ኣይግብኦን እዩ። ምኽንያቱም ንሱ ጻድቕ ቅዱስ ስለ ዝኾነ ማለት እዩ። ኣሜን። ስለዚ ኸዓ በጃና ክመውት ዝተገብኦ ቅዱስ ስለ ዝኾነ እኮ እዩ። ስለቶም ዘይተቐደስና ክመውት ኣቦ ብመስዋእቱ ባህ ዝበሎ ቅዱስ ስለ ዝኾነ እዩ። ንሱ ቅዱስ ስለ ዝኾነ እዩ። ካብቲ ቅድስንኡ ተኻፈልቲ ስለ ዝኾንና ንሕና ቅዱሳን ተባሂልና ተጸዊዕና። ኣነ ስሊኦም፣ ስሌና እዩ ጎይታ እምበር ንሱ ቅዱስ እዩ። ስሌና ግን ንሕና መታን ናቱ ቅድስና ተኻፈልቲ ክንከውን፣ ጽድቁ ክንወርስ፣ ቅድስንኡ ክንወርስ ስሌና ህይወቱ በጃ ኣሕሊፉ። እግዚኣብሔር ይመስገን። ኣሜን። ስለዚ ኸዓ ጎይታ ንሳቶም ብሓቂ ምእንቲ ክቕደሱስ ኣነ ስሊኦም ማለት ምእንትኦም ኣብ ክንድኦም እቕደስ ኣለኹ ኢሉ። ክብሪ ንሽሙ ይኹን። ኣሜን። እዚ ዓይነት ጎይታ ምምላኽ ክንደይ ደስ ዝብል፣ ክንደይ ባህ የብል። ክሳዕ ክንድዚ ንዓና ከፍቅረናሲ ኣነ ንስኻትኩምንስ መን ኢና? ክብሪ ንሽሙ ይኹን። መዓልታዊ እኮ ነዚ ጎይታ እዚ እናኽበርናዮ ክንነብር እኮ እዩ ዝግብኣና። መዓልታዊ እናወደስናዮ፣ ሃበኒ ሃበኒ ዘይኮነስ ክንብሎ ዝግብኣና፣ ጌርካለይ ኢኻ፣ ኢኻ እሞ የመስግነካ ኣለኹ። በቃ ናይ ዘለዓለም ህይወት ስለ ዝሃብካኒ፣ ካብቲ ድቕድቕ ጸልማት ናብ ዘደንቕ ብርሃን ስለ ዝጸዋዕኻንስ ንሽምካ እባርኾ ኣለኹ። ውሉድካ ተባሂለ ክጽዋዕሲ በቃ ክንድዚ ስለ ዘፍቀርካኒ የመስግነካ ኣለኹ እናበልና መዓልታዊ ናብራና ናይ ምስጋና ክንቅይሮ እዩ ዝግብኣና። የሱስ ክርስቶስ ጎይታ እዩ። ሎሚ እግዚኣብሔር በዚ ምስትውዓል እዚ ይባርኸና። ኣሜን። መዓልታዊ ናይ ምስጋና ህይወት ክህልወና። እንታይ ኢሉ ሓደ ሰባኻይ ክሰብክ ከሎ እንታይ ኢሉ ኣብ መጽሓፉ ዝጸሓፎ ከንብብ ከለኹ እዚ፣ እግዚኣብሔር ኢሉ ሰለብሬት ክግበር ከሎ እዩ ዝመጽእ ኢሉ። በቃ ክንዝምረሉ ከለና፣ ሰለብሬት ክንገብሮ ከለና በቃ ይግለጽ ኢሉ። በቃ እግዚኣብሔር ይመስገን። ኣሜን። ክንቁዝም ከለና ኣይኮነን ዝግለጽ። በቃ ክነምልኾ ከለና፣ ኣብ ኣምልኾ ክንኣቱ ከለና፣ ዓብዪ ኢኻ ክንብሎ ከለና፣ ክነወዳድሶ ከለና፣ ኣሜን። እግዚኣብሔር ስሙ ይባረኽ። ሎሚ በዚ ህይወት እዚ እግዚኣብሔር ይባርኸና። ኣሜን። ካብ ቁጽሪ 20 ክሳብ 24 ድማ ከምዚ ይብል፣ ስለቶም ብቓሎም ብኣይ ዝኣምኑ ደኣ እምበር፣ ስለዚኣቶም ጥራይ ኣይኮንኩን ዝልምን ዘለኹ። ዓለም ንስኻ ከም ዝለኣካኒ ምእንቲ ክትኣምንሲ፣ ዎ ኣቦይ፣ ከምቲ ንስኻ ኣባይ ዘሎኻ፣ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ሓደ ምእንቲ ክኾኑ እልምን ኣለኹ። ብኣንድነት ፍጹማት ክኾኑ፣ ዓለም ድማ ከምቲ ንኣይ ዝለኣካንን ዘፍቀርካንን፣ ከምኡ ንኣኣቶምን ከም ዘፍቀርካያ ምእንቲ ክትፈልጥ፣ ንሕና ሓደ ከም ዝኾንና፣ ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ፣ ኣነ እቲ ዝሃብካኒ ክብሪ ሃብክዎም። ኣሜን። ክብሪ ተቐቢልና ኢና። ዎ ኣቦይ፣ ቅድሚ ምስራት ዓለም ኣፍቂርካኒ ኢኻ እሞ፣ እዞም ዝሃብካኒ ነቲ ዝሃብካኒ ክብሪ ምእንቲ ክርእዩስ፣ ኣብቲ ኣነ ዘለኽዎ ንሳቶም እውን ኣብኡ ምሳይ ክህልዉ ደሊ ኣለኹ። ጻድቕ ኣቦይ፣ ዓለም ኣይትፈልጠካን፣ ኣነ ግና ፈሊጠካ ኣለኹ። እዚኣቶም እውን ንስኻ ከም ዝለኣካኒ ፈሊጦም ኣለዉ። እታ ብኣ ዘፍቀርካኒ ፍቕሪ ኣባታቶም ምእንቲ ክትከውን፣ ኣነ እውን ኣባታቶም ስምካ ኣፍሊጠዮም ኣለኹ፣ ከፍልጦም እውን እየ ኢሉ። እግዚኣብሔር ይመስገን። ኣሜን። ጎይታ የሱስ ኣብ ቁጽሪ 20 እንታይ ኢሉ? ስለቶም ብቓሎም ብኣይ ዝኣምኑ ደኣ እምበር፣ ስለዚኣቶም ጥራይ ኣይኮንኩን ዝልምን ዘለኹ ኢሉ። ኣሜን። ኣብዚ ጎይታ የሱስ እንታይ ዝብል ዘሎ እንድሕር ኢልና፣ ኣነ ርእሰይ ስለ ነፍሲ ወከፍ እቶም ብኣይ ዝኣመኑ ሓንሳብን ንሓዋሩን ርእሰይ ስለ ዝቕድስ፣ ርእሰይ ስለ ዝውፍይ፣ ነፍሲ ወከፍቶም ብስመይ ዝኣመኑ ብሓቂ ክቕደሱ እየ ዝልምን ዘለኹ እዩ ዝብል ዘሎ። ኣሜን። ጎይታ የሱስ ኣብ ቁጽሪ 21 እንታይ ኢሉ? ዓለም ንስኻ ከም ዝለኣካኒ ምእንቲ ክትኣምንሲ፣ ዎ ኣቦይ፣ ከምቲ ንስኻ ኣባይ ዘሎኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ሓደ ምእንቲ ክኾኑ እልምን ኣለኹ ኢሉ። ጎይታ የሱስ ኣብዚ ስለ ነፍሲ ወከፍና ዝጸለዮ ጸሎት ብቓላት ገሊጽካ ዝውዳእ ኣይኮነን። ጎይታ እንታይ ኢሉ? ዓለም ንስኻ ከም ዝለኣካኒ ምእንቲ ክትኣምንሲ፣ ዎ ኣቦይ፣ ከምቲ ንስኻ ኣባይ ዘሎኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ሓደ ምእንቲ ክኾኑ እልምን ኣለኹ ኢሉ። ጎይታ ኣብዚ እንታይ እዩ ዝብል ዘሎ እንድሕር ኢልና፣ ከምቲ ንስኻ ኣባይ ዘሎኻ ኣነ እውን ኣባኻ፣ ከምኡ ማለት ንስኻ ኣባታቶም፣ ንሶም እውን ኣባና፣ ምሳና ሓደ ክኾኑ እልምን ኣለኹ ማለት እዩ። የሱስ ጎይታ እዩ። ጎይታ የሱስ ኣብዚ ብሓጺሩ እንታይ ዝብል ዘሎ እንድሕር ኢልና፣ ከምቲ ኣብ ኩሉ ምሳይ ዘሎኻ፣ ህላውነትካ ክከሓድ ብዘይክእል መንገዲ ኣብ ህይወተይ ትገልጾ ዘለኻ፣ ከምኡ ኣብ ህይወት ነፍሲ ወከፎም ርእስኻ ማንነትካ ግለጽ እዩ ዝብሎ ዘሎ። እግዚኣብሔር ስሙ ይባረክ። ጎይታ የሱስ ኣብ ቁጽሪ 22፣ 23 ድማ እንታይ ኢሉሲ? ብኣንድነት ፍጹማን ክኾኑ፣ ዓለም ድማ ከምቲ ንዓይ ዝለኣካንን ዘፍቀርካንን፣ ከምኡ ንዓኣቶም ከም ዘፍቀርካዮም ምእንቲ ክትፈልጥሲ፣ ንሕና ሓደ ከም ዝኾንና፣ ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ፣ ኣነ እቲ ዝሃብካኒ ክብሪ ሃብክዎም ኢሉ። ካብዚ ክነንብቦ ዝጸናሕና ቃል እንታይ ኢና ንርዳእ? ጎይታ የሱስ እቲ ምስ እግዚኣብሔር ኣቦን ምስኡን ምስ መንፈስ ቅዱስን ሓደ ዝገብረና ክብሩ ሂቡና ከም ዘሎ ኢና ብቐሊሉ ክንርዳእ ንኽእል። ኣሜን። ተማቓልቲ እዚ ክብሪ እዚ ኮይንና ኣለና። ኢየሱስ ክርስቶስ ጎይታ እዩ። ናይ ጎይታ ጸሎት ከምቲ ንሱን ኣቦን መንፈስ ቅዱስን ዘለዎም ሓድነት፣ ህብረት፣ ከምኡ ነፍሲ ወከፍና ከምኡ ዓይነት ሓድነት፣ ስምረት ወይ ምውህሃድ ክህልወና እዩ ጸሎቱ። እዚ ስለ ዝኾነ እዩ ከዓ ኣበርቲዑ ብዛዕባ እዚ ነገር እዚ ብተደጋጋሚ ክጽሊ ከሎ ኣብዚ ንሪኦ ዘለና። ኣምላኽና ክሳዕ ክንደይ ከም ዘፍቀረና ዓለም ብኸመይ እያ ትፈልጥ እንድሕር ኢልና ቅዱሳን፣ በቲ ካብ ኢየሱስ ተቐበልናዮ ክብሪ እግዚኣብሔር እዩ። ኣሜን። እግዚኣብሔር ኣብ ህይወትና ክሰርሕ ከሎ፣ ክብሪ እግዚኣብሔር ኣብ ማእኸልና ክሰርሕ ከሎ፣ ክንቀሳቐስ ከሎ፣ ክብሩ ክግለጽ ከሎ፣ ዓለም ብቐሊሉ እግዚኣብሔር ኣቦ ምሳና ከም ዘሎ፣ ኣባና ኮይኑ ይግለጽን ይዓይን ከም ዘሎ ትርኢ ማለት እዩ። ክብሪ ንሽሙ ይኹን። ኣብ ቁጽሪ 24 እንታይ ኢሉ? "ኦ ኣቦይ፣ ቅድሚ ምስራት ዓለም ኣፍቂርካኒ ኢኻ እሞ፣ እዞም ዝሃብካኒ፣ ነቲ ዝሃብካኒ ክብረይ ምእንቲ ክርእዩስ፣ ኣብቲ ኣነ ዘለኽዎ ንሳቶምን ኣብኡ ምሳይ ክህልው ደሊ ኣለኹ" ኢሉ። ኣብዚ ጎይታ ብዛዕባ እቲ ኣምላኻዊ ማንነት እዩ ዝዛረብ ዘሎ። ጎይታ የሱስ ኣብዚ እንታይ እዩ ዝብል ዘሎ እንድሕር ኢልና፣ እዞም ናተይ ብዛዕባይ ሙሉእ ምርዳእ ፍልጠት ክህልዎም ስለ ዝደሊ፣ ምሳይ ኣብቲ ዝነብረሉ ስፍራ ክህልዉ እደሊ ኣለኹ ክብል ከሎ ንሪኦ። ኣሜን። ንጎይታ የሱስ ክርስቶስ ልክዕ ከምቲ ንእግዚኣብሔር ፈሊጥናዮ ዘይንውድኦ፣ ንጎይታ የሱስ እውን ፈሊጥና ኣይንውድኦን ኢና። ኣሜን። ዘለኣለም እውን ኣይኣኽለናን እዩ ንየሱስ ክርስቶስ ፈሊጥና ክንውድኦ። ኣሜን፣ ኣሜን። እቲ ቀንዲ ጎይታ ምስኡ ክኾኑ ዝደልየሉ ምኽንያት ስለምንታይ እንድሕር ኢልና፣ ብዛዕባ ናይ ጎይታ ክብሪ ተዛሪብካ ዝውዳእ ስለ ዘይኮነ እዩ። ከምቲ ንሱ መጀመርታን መወዳእታን ዘይብሉ፣ ክብሩ እውን ከምኡ ስለ ዝኾነ፣ ኣብዚ ክብሪ እዚ መዓልታዊ መታን ክነብሩ እዩ ድሌቱ ዘበለ ኣብ ቅድሚ እግዚኣብሔር ዘፍልጥ ዘሎ። ክብሪ ንጎይታ ይኹን። ኣሜን። ጎይታ የሱስ ክርስቶስ ተራ ሰብ ኣይኮነን። ጎይታ የሱስ ክርስቶስ ኣምላኽ እዩ። ኣሜን። ከምቲ እግዚኣብሔር ኣቦ፣ ናይ እግዚኣብሔር ኣቦ ክብሪ ተዛሪብካ ገሊጽካ ዘይውዳእ፣ ናይ የሱስ ክርስቶስ እውን ከምኡ እዩ። እግዚኣብሔር ይመስገን። ንሱ ኣብ ኣቦ ስለ ዘሎ፣ ኣቦ እውን ኣብኡ ስለ ዘሎ፣ ከምቲ ጎይታ ዘለኣለማዊ ዝኾነ፣ ክብሩ እውን ዘለኣለማዊ እዩ። ንዘለኣለም በቃ ዘይትመኖ ክብሪ ኣብ ኢየሱስ ዘሎ። እግዚኣብሔር ይመስገን። ስለዚ ጎይታ የሱስ ክርስቶስ ንሱ ደቀ መዛሙርቱ ኣብቲ ንሱ ዘለዎ ክህሉ ድሌት ከም ዘለዎ ጸሊ። እግዚኣብሔር ይመስገን። ጎይታ የሱስ ብዛዕባ ደቀ መዛሙርቱ ክምስክር ከሎ ኣብ ቁጽሪ 25 እንታይ ኢሉ ሲ? "ጻድቕ ኣቦይ፣ ዓለም ኣይትፈልጠካን፣ ኣነ ግና ፈሊጠካ ኣለኹ፣ እዚኣቶም እውን ንስኻ ከም ዝለኣካኒ ፈሊጦም ኣለዉ" ኢሉ። ጎይታ የሱስ ኣብዚ ነታ ንሱ ካብ ኣቦ ተላኢኹ ከም ዝመጸ ምፍላጦምን ምቕባሎምን ዓቢ ቦታ ክህቦ ከሎ ኢና ኣብዚ ንርኢ ዘለና። ደቀ መዛሙርቲ የሱስ ካብ ኣቦ ተላኢኹ ከም ዝመጸ ፈሊጦም ከም ዝተቐበልዎ እዩ የሱስ ባዕሉ ክምስክረሎም ከሎ ኣብዚ ንርኢ ዘለና። ጎይታ የሱስ እንታይ ኢሉ? "ጻድቕ ኣቦይ፣ ዓለም ኣይፈለጠትካን፣ ኣነ ግና ፈሊጠካ ኣለኹ" ኢሉ። ደቀ መዛሙርቱ ነቲ ንእግዚኣብሔር ኣቦ ዝፈልጥ የሱስ ብምፍላጦም እንታይ እዩ ዝኸውን እንድሕር ኢልና፣ ብእኡ ማለት ብየሱስ ኣቢሎም ንእግዚኣብሔር ኣቦ ናይ ምፍላጥ ዕድል ክህልዎም እዩ ማለት እዩ። ክብሪ ንሽሙ ይኹን። ኣሜን። ጎይታ የሱስ ክርስቶስ ንደቀ መዛሙርቱ ከምኡ ኢልዎ፣ "ንዓይ ዝረኣየ ነቦ ርእዩ እዩ።" በቃ if you know me፣ እንድሕር ንዓይ ፈሊጥካኒ፣ ክሳብ ሕጂ ፈለጥካንን ኢልዎ ምሽ? እንድሕር ንዓይ ፈሊጥካኒ ነቦ ፈሊጥካዮ ማለት እዩ ኢልዎ። እግዚኣብሔር ይመስገን። እቲ ቁኑዕ ጽሩይ ሓቂ ሓበሬታ ብዛዕባ እግዚኣብሔር ኣቦ ዘለዎ መን እዩ እንድሕር ኢልና፣ ጎይታ የሱስ ክርስቶስ እዩ። እቲ ነቦ ዝተረኸ ጎይታ የሱስ ክርስቶስ ጥራይ። ሃሌሉያ። ኣብ ዮሃንስ 1:18 ከምኡውን 3:11 ኸይድና ነንብብ ኮለና ከምዚ ይብል፣ "ሓደ እኳ ንኣምላኽ ዝረኣዮ የልቦን፣ እቲ ኣብ ሕቑፎ ኣቦኡ ዘሎ ወዲ ንሱ ኣግሃዶ" ይብለና ኣብ ዮሃንስ ምዕራፍ 1 ቁጽሪ 18። ኣብ ዮሃንስ 3:11 ኸይድና ነንብብ ኮለና ድማ፣ "ብሓቂ ብሓቂ እብለኩም ኣለኹ፣ እንፈልጦ ንዛረብ፣ ዝረኤናዮ ንምስክር ኣሎና፣ ነቲ ምስክርና ግን ኣይትቐበልዎን ኢኹም" ይብለና። ክብሪ ንጎይታ ይኹን። ኣብ ቁጽሪ 26 ድማ ጎይታ እንታይ ኢሉ? "እታ ብኣኣ ዘፍቀርካኒ ፍቕሪ ኣባታቶም ምእንቲ ክትከውን፣ ኣነ እውን ኣባታቶም ስምካ ኣፍሊጠዮም ኣለኹ፣ ከፍልጦም እውን እየ" ኢሉ። ኣብዚ ጎይታ እንታይ እዩ ዝብል ዘሎ እንድሕር ኢልና፣ ብዛዕባ ማንነትካ፣ ኩሉ እቲ ኣባታቶም ዘሎካ ዕላማ ኩሉ ኣፍሊጠዮም ኣለኹ፣ ሕጂ እውን ወይ ብሕጂ እውን ከፍልጦም እየ እዩ ዝብል ዘሎ። ጎይታ የሱስ ክርስቶስ ብነገር ኩሉ ይባርኩም፣ ጸጉኡ የብዝሓልኩም። ናይ ሎሚ መጽናዕቲ መጽሓፍ ቅዱስና ኣብዚ ወዲእና ኣለና። ኩላትኩም ኣእዳውኩም ኣልዕሉ እሞ ጸሊና ክንውድእ ኢና።